ለዛሬ በተለይ ግብጽንና የኤርትራን ተልዕኮ በመቀበል ኢትዮጵያን የማወክና የኢትዮጵያን የጸናች ሀገር ፕሮጀክት ለማኮላሸት የሚንቀሳቀሱ አካላት ባሉበት ሰዓት ነው ይህን ውይይት የምናደርገውና ከአፈወርቅ ልጀምርና ኢትዮጵያ በታሪኳ እንግዲህ ቅድም መግቢያ ላይ እንዳነሳ ነው ብዙ ታሪኮች አጋጥሟታል። አንዳንዶቹ ታሪካዊ ድል የሚባሉ ሌሎች ብልጽግና ኤርትራ ቀዳመይቲ መውዓሊት ስርሖም ኮይና ኣብ ዘላትሉ ግዜ ኣጀንዳ ናይ ባሕሪ ካልእ ድማ ወታደራዊ ምፍርራሕ ክንርኢ ኢና። ምፍርራሕ ደይኮነ ናይ ዓቕሊ ፅበት ጉዕዞ ኢና ኢልና ዘለና። Access to sea in Ethiopian context is fundamentally an issue of sovereignty. Ethiopia has already securitized the lack of access to sea, which is in fact Ethiopia has all the historical, legal justification to claim access to sea. Therefore, as far as my knowledge is concerned, I think this issue is really advancing, is becoming acceptable domestically at international level. For example, this issue has unified all Ethiopians regardless of any political differences, any religion differences. So the question, the issue of the State Minister ሓደ ካብቶም ዓበይቲ ሓለፍቲ ናይቲ ብልጽግና ወይ እውን ናይ መንግስቲ ኢትዮጵያ እዩ። ከም ትሪእዎ ዘለኹም ጉዳይ ልኡላዊ ኣፍደገ ባሕሪ ምርካብ ሓደ ኣገዳሲ ሕቶ ናይ ሴኪሪቲን ናይ ልኡላውነትን ከም ዝኾነ ኣሚንና እዚ ከም ሓደ ናይ ሕቶ ናይ ልኡላውነት ጌርና ክንሰርሓሉ ጀሚርና ኣለና። ነዚ ኣጀንዳ እዚ ድማ ድሮ ጌርና ኣለና ይብላ ኣሎ። ግን እቲ ሕልምናቶም ነፍሲ ወከፍ ኢትዮጵያዊ ብዘይ ሃይማኖቱ ብሄሩ ገለመለ ብዘየገድስ ኣብዛ ኣርእሲ እዚኣ ሓቢሩ ሓደ ዓይነት ስምዒትን ሓደ ዓይነት ህርመትን ክህልዎ ኢና ንደሊ ዘለና እዩ ዝብል ዘሎ። ምስቲ ለንቀነ ዝወፁ ዘሎ ሓበሬታ ነውፅእ ዝፈጥር ዘሎ እዩ። ለንቀነ ብልጽግና ብኩሉ ሚድያታቱ ዘውፅኦ ዘሎ እዚ ኣርእስቲ ኤርትራ ምስ ግብፂ ዝገበረቶ ዝብልዎ ዘለዎ እዩ። ብግምጣሉ ግብፂ ትገብሮ ዘለካ ክረይኩም ስለ ዝኾንከ አዲስ ፍጥጫ ከአስመራ የወጣው መረጃ በቀጠናው አዲስ የፖለቲካ ትኩሳት ቀስቅሷል። ግብጽ ታሪካዊውን የአሰብ ወደብ ለመቆጣጠር ስትራቴጂካዊ እንቅስቃሴ ጀምራለች። የአሰብ ወደብን በአዲስ መልክ ለማልማት ከፍተኛ ፍላጎት ያሳዩት ግዙፍ የግብጽ ኩባንያዎች በኤርትራ ዋና ከተማ አስመራ ላይ በተደረገ የጋራ ቢዝነስ ፎረም ላይ የየራሳቸውን እቅዶች በይፋ አቅርበዋል። በዚህ ምክክር መድረክ ላይ አረብ ኮንትራክተርስ እና ኤልስዌድ ኤሌክትሪክ የተባሉ የግብጽ የኮንስትራክሽን እና ኃይል ዘርፍ ግዙፍ ተቋማት የአሰብን ወደብ ለማዘመንና ለማስፋፋት የሚያስችላቸውን ሰነድ ማቅረባቸውን አፍሪካ ኢንተለጀንስ አስነብቧል። ይህ ስምምነት በቀጠናው ላይ የቆየውን የረጅም ጊዜ የፖለቲካና ሕጂ እንታይ እዮም ዝብሉ ዘለው እቲ አፍሪካን ኢንተለጀንስ ዘውፅኦ ሓበሬታ ዝብልዎ ዘለው ናብ ኩንነት ዝቐረበ ኣርእስቲ ምዃኑ ተረዲዎም ዘሎ። እዚ ድማ እንታይ ዘርእየካ ሓደ ነገር እዩ ዝረኣዮም ዘሎ ንዓታቶም። መጀመርያ ብቐንዱ ኤርትራ ግብፅን ካብ ተራ ርክብን ተራ ሽርክነትን ናብ ስትራቴጂካዊ ሽርክነት ሰጊሮም ከም ዘለው እዮም ዝነግሩ ዘሎ። እዚ ድማ ንሓፂር ግዜ ዝኸውን ዘይኮነ ንቀፃልነት ንነዊሕ እዋን ክቕፅል ዝኽእል ሽርክነት ንክገብሩ እዮም ዝሰርሑ ዘለው። ካምፓኒታት ናይ ግብፂ ብምወላ ናይ መንግስቲ ግብፂ ኣብ ወደብ ዓሰብ ስራሕ ጀሚሮም ከም ዘለው ድማ ተፈሊጡሎ አፍሪካን ኢንተለጀንስ ዘውፅኦ ናይ ፈረንሳይ ካምፓኒ መስለኒ እቲ አፍሪካን ኢንተለጀንስ ዝብል ብዙሕ ግዜ ረቂቕ ሓበሬታ የውፅእ እየ ዝብል እዩ። ተመሳሳሊ ብዙሕ ፀብፃባት ድማ ይወፅእ ኣሎ። ክንሪኦ ኢና እዚ ጉዳይ እዚ። እዚ ጉዳይ እዚ ድማ ሓደ ነገር ይረአ ነይሩ። እዚ ሕጂ ንሪኦ ዘለና እዚ ናይ ኤርትራን ግብፅን ርክብ ብልጽግና እንታይ መደብ ነይርዎም ከም ገለ ጌራ እስራኤል ወይ እውን ከም ገለ ጌራ ካልእ ሃገር ነዚ ጉዳይ እዚ ጠጠው ከተብለሎም ትምኒት ነይርዎም፣ ሕልሚ ነይርዎም፣ ባህጊ ነይርዎም። ተዲኹምሎም ግብፂ ተኣክልሲ ኣብዛ ኣዝዩ ኣገዳሲ ኢማራት ጥምቶ ዘላ ኢማራት ትደልዮ ዓሰብ ዓለም ሙሉ ዝደልዮ ዘላ ዓሰብ ግብፂ ተኣቱላ እሞ ነቲ ቦታ ትሕዘላ ስዑድያ እውን ክትኣቱ ዝደልዮ ዝነበረስ ግብፂ ተኣቱላ ገለ ሰብሲ ንግብፂ ጠጠው ከብላ ይኽእል ይኸውን ይብሉ ነይሮም። ኣብዚያ ከብረሃልኩም ዘለኒ ኣብ ጉዳይ ናይ ቀይ ባሕሪ ክኸውን ከሎ ብፍላይ ኣብ ጉዳይ ናይ ዓሰብ ክኸውን ከሎ ንኢትዮጵያውያን ስዑድያ ኩሉ ሃገር ብዘይካ ግብፂ ይሕሾም ኢሉ ዓታቶም። ኤርትራ ዝኾነ ይኹን ሃገር ክትሰርሕ ኣብ ዓሰብ ኣይደልዩን እዮም። ምክንያቱ ሕልሚ ስለ ዘለዎም ኮይኑ ተሪፉ ግን እንተደይ ሰሊጡና ንሕና ባህልቲ እዮም ግብፂ ክትኣቱ የብላን። ካልኦት ኩለን ድሓን በልና ከምታ ኣብ ጅቡቲ ዘለዋ ካልኦት ኩለን ድሓን በልና ግብፂ ዝበሃል ግን ኣብ ዓሰብ ክኣቱ እንትኽኢሉ ሜትና ማለት እዮም ዝብል ዘሎ። ሜትኩም ስለ ዝኾንኩም ከዓ እዩ። ሕጂ ኤርትራ ድማ ናይቲ ኩሉ ገዲፋ ምስ ግብፂ ዲል ትገብር ምህላዋ ዳትስ ዋይ ብጣዕሚ ተሰሚዕዎም ዘሎ ሶም ዳርጋ ነፍሲ ወከፍ ኣብ ልዕሊ ኤርትራ ዝነበሮም ካርድታት ቀሊዖም ኣንጻር ኤርትራ ፕሬዚደንት ኢሳያስ ሓሚሙ ይኸይዱ ነይሩ፣ ሕክምና ክገብር ቀኒዩ፣ ግብፃውያን ድማ ሕጂ ሓሚሙ ከም ዘሎ ፈሊጦም እዮም ነቲ ሃገር ክወስድዋ ዝፍትኑ ዘሎ።
ዝጽሓፍ ዘሎን ዝበሃል ዘሎን ዝዝረብ ዘሎን መወዳእታ የብሉን ናው ኤርትራን ግብፅን ሽርክነትን ዝምድናን መመሊሱ ኣብ ዝዓምቀሉ ዘሎ ንዓታቶም እቲ ዝኸፍአ መርድእ ማሰጋጢሞም ኣሎ right here. You were very unfairly treated, if you want to know the truth, in Ethiopia. But we'll discuss many things, including trade. And we do a lot of business with Egypt, and we'll be discussing that. We'll be discussing the Nile, because the Nile's getting a little emptier than it should be, and that's what we're here to talk about, right? A dam was built in Ethiopia, and it's causing tremendous problems for Egypt, and I'm very aware. I had that deal settled. And then we had a rigged election, and somebody came in, and they didn't know too much about that. They were not going to settle anything. But we'll get back into it. We'll see if we can settle it up, okay? Would you have to say something, please? اسمعني لكم طريق سنة أبدأ بكل التقدير والإحترام. እንታይ ዝብል ዘሎ ቅድሚ ዝኾነ ዘረባ ምዝራበይ ነታ ትርጉም ምግባረይ ሓንቲ ቪድዮ ከርእየኩም እየ ዶናልድ ትራምፕ ንአልሲሲ ይፈትዎ ድያ ይፈትዎን ኣብ ዝረአዩ ንመራሕቲ ናይ ኤውሮጳ ሓፊሉ ሰላም ኣይብሎም ጀነራል ክነግረኩም ሉክ ኣት ዲስ ኣይረኣዩን ኣሎ ማክሮን ይፅውዖ ሰብ ይደልየካ ኣሎ ይብሎ አንደን ሓፊሉ Do you believe this? እዚ ሰብ እዚ ኣነ ይፈትዎ ገለ ዝብል my favorite general ዝብሎ ናይ ግብፂ ይፈትዎ ነዛ አልሲሲ I don't know for whatever reason ይፈትዎ ከም ዝፈትዎ ድማ ከም ትሪእዎ ዘለኹም እዩ ተንስዩ ብዛዕባ ይዛረብ ኣሎ ገለመለ እዚ ንዓቢ almost is a shock ተድኻኒ ምክንያቱ ከምዚ ዓይነት ውልቃዊ ቅርበት እንድሕር ኣለዎ ኮይኑ ሓደ መራሒ ወላ እስራኤል ኖቲስ ገይሮም ኣለዉ እዚኣ ክገርመኩም ከስማዓኩም እስራኤል ብዛዕባ እዚኣ ሪፖርት ክገብሩ ከለዉ ንሕና ዘየለናሉ መንበር ግብፂ ኣብቲ ናይ G7 መንበር ኮፍ ኢሎም ኣለዉ and this is not going to be easy እዮም ዝብሉ ዘለዉ ስለዚ እዛ ጉዳይ እዚኣ ምስ ረኣኻያ እሞ ምስቲ ክዛረቦ ዝፀንሐ ሓዊስካ እንተሪኢኻዮ እንታይ ዝብሎ ዘሎ ኣብዚ ተመሊስና እንተሪእናዮ ከተሓዘልኩም ያነ ኤርትራሲ ካብ ጉይ መዓል ክሳድ መሓዝ እንዲያ ትብል ዝብል ምስላ ናይ ኣቦታትና ምስ ኣሜሪካ ዘምድና ክትገብር ተደሊኻ ካብ ጉይ መዓል መዓት ሎቢይስትስ ቆፂርካ ሚሊዮናት ገንዘብ ካብ ዋሽንግተን ኣጥፊኻ ከም ብልፅግና ጥራይ ኢትካ ካብ ምትራፍ ንኣቢ ንዶናልድ ትራምፕ ክሕዝዎ ብዙሕ ዝፅዕሩ ዘለዉ ሃገራት ገንዘብ ዘለዎም ረብሓ ዘለዎም ተደላይነት ዘለዎም ግብፅን ስዑድያን ብምሓዝ ጥራይ ኣጀንዳ ካብ ዋሽንግተን ከተሳልጥ ትኽእል ኢኻ that is a genius move ንግብፅ እንድሕር ሒዝካ ግብፅ ንረብሖም ክብሉ ዲፕሎማሲ ናትካ ክሰርሑልካ ክእሉ እዮም that is a very smart move ንኤርትራ ፀልኣዮም ንሻዕብያ ፀልኣዮም ነቲ መንግስቲ ፀልኣዮ ብዝኾነ ይኹን መንገዲ ነዚ ሻዕብያ ዝገብሮ ዘሎ ኣካይዳ ክንዕቆ ዝኽእል የለን ከተናሹ ኢልካ ክትዛረብ ትኽእል ኢኻ ኣብ ግዳ ሓቂ ግን very intelligent move ውሑዳት ካርዲ ዘለዎ ሻዕብያ መንግስቲ ውሑዳት ካርዲ ዘለዎ መንግስቲ ኤርትራ ባዕድ ገንዘብ የብሉን ማዕ ዝምድናታት የብሉን እተን ውሑዳት ካርዲ ግን ኤግዛክትሊ ኣበይ ይጥቀመለን ኣሎ ሰርሓኻ ኣለዋ that's why ድማ ብልፅግና ክፅለሉ ደልዮም ዘለዉ ናው እንታይ ኢልዎ ናይ ምስ ግብፂ ዓብ ሽርክነት ናይ ቢዝነስ ኣለና ብዙሕ ረብሓታት እዩ ዘለና ጉዳይ ናይ ኒል ናቶም ተረዲንሎ ማዩና ዋሓደ ይኸይድ ኣሎ ኣብ ኢትዮጵያ ተሰሪሑ ዘሎ ዲጋ ሽግር ይፈጥረሎም ከም ዘሎ ፈሊጥ ኣለኹ ቅድሚ ሕጂ ኣብ እስራ ካብ ስልጣነይ ቅድሚ ውራደይ ክውዶ ቀሪበ ከለኹ ነቲ ምርጫ ስለ ዝሰርቕዎ እቶም ዴሞክራት ሰሪቖም ስለ ዝኣልዩኒ ክሳብ ሕጂ ክፍታሕ ኣይከኣለን ሕጂ ግን እዛ ናይ ኢራን ጉዳይ ኣላትኒ ንዓዓ ኣደቓቒሰ ተመሊሰ ነዛ ጉዳይ እዚኣ ኣለኹ ባዕለይ ጠጠው ክውድኣየ ይብላ ኣሎ ወይ ለኻ ኣቦ ኣብዪ ኣሕመድ ወይ ለኻ እዩ ዝበሃል ምክንያቱ ብኩሉ መንገዲ ነገራት ኣንፃሩ ዝኸይድ ዘሎ by the way ኣብዚ ናይ G7 ከርእየኩም እየ ኣብዚ G7 ብዙሓት ኢትዮጵያውያን ዝገልፅዎ ዘለዉ ከርእየኩም እየ it's going to be very interesting ክሳዕ ክንደይ ብልፅግና ወዲቑ ከም ዘሎ ዘንፀባርቕ ኢትዮጵያ ኣብ ዘበነ ብልፅግና ከም ዝወደቐት እዮም ዝብሉ ዘለዉ ሙዳቓን ምቕባራን ዘረጋገፅ ድማ እታ ናይ ኤርትራ ከነፅልዋ ዝደልዩ ዝነበሩ ሃገር እውን እንተኾነት ኤርትራ ሰንተር ናይ ዲፕሎማሲ እናኾነት ትመፅእ ስለ ዘላ ኣሜሪካ ድማ ንዖም ገዲፎም ናብ ኤርትራ ገፆም ይኸዱ ምህላው እዮም ስለዚ ብምሉእ ደረጃ ብልፅግና ከም ዝወደቐ ኣብ ዲፕሎማሲ ዘረጋግፅ እዩ ሕጂ ኣብዚ እቲ ናይ ግብፂ ፕሬዚደንት ዝዛረቦ ረዩ መጀመርያ ዶናልድ ትራምፕ ዘረባ ክፍት ከብል ከሎ ብጉዳይ ናይ ገርት ንግብፂ እንታይ ከም ዘገድሶ ይፈልጥ እዩ ብዛዕባ እቲ ዲጋ ብዛዕባ ኒል ብዛዕባ እቲ ዝምድና ምስ ኢትዮጵያ ዘሎ ፌር ዘይኮነ ዘይፍትሓዊ ዝኾነ ኣተሓሕዛ ናይ ኢትዮጵያ እዚ ጉዳይ እዚ ክፈትሖ ይብላ ኣሎ ናይ ግብፂ መራሒ ኸ ብምንታይ ይጅምር ዘረባ ረዩ ግብፃውያን እዚ ዲፕሎማሲ ፈልጡ እዮም ተመክሮም እዩ
اجي بمنتهى كجمري كنت رئيس وايضا رغم كل الجهود and thank you very much for allowing this opportunity despite all of the hard work and very busy schedule that you have, Mr. President. هبدأ كلامي بالتهنئة والتهنئة الكبيرة جدا جدا على ما أنجزته فخامة الرئيس فيما يخص استعادة السلام في الشرق الأوسط والاستقرار. Well, let me start by expressing big congratulations for the breakthrough that you have achieved, Mr. President, of restoring peace to the Middle East. مجمريا مزخول بأزيو أقدس سرحكا تنفاز زي هيب سكيجول زلكا نزاق زي زهبكانا أبزيز متأخاون عبي كبرار لنا عبادنا قوتا لني انكو حقو سكا دما ما انم كفتحو زي كل زينا برا شقرنا يما كلاي مبرار عب مفتاح عب سقمتي بريك ثرو زخوني حد مسرة هاولو كمس زغل زوباوي سلام كمس زغل سقمتو سلات وسز لها ولا حنتو كوا تبصح نغير يلن كن تاكد قبرا لك دونالد ترامب فراجايل ايجو تأننتنا تتقد سيا بلا غير كدما كتمقب على كنا سازي ازوم هاجرات عرب فليت اميم so they really cater نتناتو دليتات بتزد اليوم نقد سلازخد ويدفتو يوروبا يفتونيسو كندا يفتوني ساتومون اوف بالونديم قد نايزوم عربي جسبلوسو I don't know تايت بزنا يجبس دما تصبغ زمدنا الله قرمي زبل ولا تحر دونالد ترامب نورمال كونفنشنال زمدنا تزري كونن فتوى كان قداسينو نابنت باكستان هندنا الله هنديا زيادة أمريكا أتقرب تفتن الله يقول عباي هجر قال نتنا باكستان فيلد مارشال أسيم منير زبحال سلد فوتو my favorite general زبلو مسوك سرح يقولوا لك نتكون تات كله قديف أبزنا يقول داينا إيران لما باكستان مش حق زمان نجيب دما فوتو مي ولا إسرائيل أيون تبلوا قالوا تبلوا يفوتو ينزلنا يجيب صح unfortunately نبلت سجنا دما مردي إيزي نحجي قري مجمريا بزعبا تربحو كي تزاربين دونالد ترامب نتي نسو سرحو زلو قدامنتنا دونالد ترامب ابو طعيزتا كعلو زلو نوعي دي زارب دا حارقن كنت نتانا ديغا يمصا مالتي أزمة بمثل هذا المستوى من خلال مؤسسة الرئاسة والدولة المصرية لشخصكم لهذا الاتفاق الذي أنجزتموه. Once the deal was announced, there has been a great appreciation, but the admiration has increased in this marvelous management of such crisis at the highest level. Thank you. We're waiting for the deal to be declared as a final deal so that we can react appropriately. نتي زغبرو زلو ابز غداينا ايران بزح صعري يغبرالو نتي تغبر زلها ابي اخبروت هلنا باي ذا واي هاجرات عرب حقوساتهم زلو مجمريا نسرائيل قديفو يخيس سلازلو يتبابعوا له اسرائيل كتبلاشو نتزوبا كتعنو سلادل زلا اسرائيل قديفو يخيس سلازلو هاجرات عرب كلها مجوخا يمزلو زلا جوخا غن خلنا يبلو له دغفي وهابلو اسرائيلاوያን ما نزي يفتوان كريكم يصنيله بزخونه تتقبروا زلها نسخة ناوس مزقبر كاب قلنا خلنا والاحترام أيضا لشخصكم على العلاقات القوية وعلى الدعم اللي بتقدمه أمريكا لمصر. I'd like also to express highest appreciation and respect of your person for the productive and excellent relations between Egypt and the United States and all the support that the United States is providing for Egypt. تفهمكم لمشكلة السد أيضا في الأمر أسجل في احترامي وتقديري أيضا لكم فخامة الرئيس. For the record again, Mr. President, I cannot overemphasize how much respect I have for you, for your understanding of the challenging issue of the dam to Egypt. سامعكم مرة قبتي أزيا عب مسكانا يزلوا سلت كله أمريكان من سنات كان زقبر الله زلوا دقاف نتين الصغا أبقدايناتنا سقمناتنا نمردا أتر يزل هذا ما أخلق على تيابلين نتزل نمزجانا كبر نخجل ألقى بفلا أبقداينا يزدي جانا جرد ديو أبقداينا دحنا تاوي حتوتاتنا يجبسي زلكات بوز خنا مرداتا نتوكنا تاتنا تردان كتفتح الكاتو زعران أخو مزجانا ناتيس مودا تيابلون يزبرزلو أبقداينا جرد أبقنهم سلزلو نتم ناتو مرجسيتات أقدموا كسرح سلزغل أبتزم سلزلو دل دمان عتاتهم بزحقوس من قد كودي تسفاس سلزلون جبسايان I'm حفيلو دايسا قدلوني قرام الله قوي ناي بحق تتنكي قيو I'm pretty sure no وح ترينينز قبر الله زيا because this is a very high stake meeting نقبسي دونالد ترامب زامس دونالد ترامب قبر وازلو ديبلوماسي نقبسي انتاي بلو كب ويقبو بلو زيا عبزيا يتعدلو عبزيا ناي دونالد ترامب بزعبازينا جيرت حدا أقداس الديل كروهبو تزيكيلهم then they have no chance درجي كلا مارس إشتاتناتهم قبل حجنا عمتها فتينا ما يسلطهم درجي دم خسرت ما يكلني إذا نجار إذا سبوا غير لهم زلا كلتا نجاري هذا دونالد ترامب عمي فتو كلا يدما إثيوبيا دبلوماسي بالي بلان برايم مينستر أبي أحمد واشنطن كيدي فلتني
تدهم لهم كيد يفلد سلازي نزابو كوزي تقيمهم انت دي سريحهم لا انت دي تعويتهم لا then they are كمون أبوش إثيوبيا زلوا ناي security سأجم هم فيش عتي وازلوا نتري مسجور وابتز جبرو زلوا غرفت فت وسيقة بعلي يرتراب جونوس خون وزلوا this is the moment if not now or never يبلو حجي ويكان حواري سلط أناني زبل الناس اللي زلوا كل زلوا كارتات إثيوبيا مستدون ترام زخدو زلوا أبي أحمد ما بزين زي كاونتر نخجبر زخون زجبر نجار يبلو اللي اقوله ده مناسب اللي اقوله ولا لا ولكن اثناء العشاء امبارح انا وجدت فخامه الرئيس محاط بكل القاده والرؤساء عايزين يتحدثوا معاه لدرجه ان هو يمكن ما كانش عنده لحظه لتناول العشاء. I don't know if I'm going to say is appropriate or not, but I observed during the dinner of last night that you were surrounded, Mr. President, by all world leaders. They didn't leave you a moment to enjoy your dinner. There was a lot of surrounding. We had a great time, but it was a lot. It was a lot of work last night. You saw that, yes. كم دربيوت له يبهال دي يبهال نزجن طبعا مشيت تبتدرارسي أمانة بيزي خانيركا كلهم مرحتي بدي عريق هاي خدوني يوم بيزي كبرو خانيرهم سلاسي أمس قد عايزدي مرة أجد السبي خايز بلوزل مرة أجد السبي خا بقى علم تيات سجل كذا اللي بلو ترى أوريدي سمايل ناترخيبو سلاسي كم زجير كا I don't know تدبلوماسك ساكن كبي سرح مخاني خات فلت حدا اوبن زخون حتىكم إيرتراويان ساعة كندو عين الدبلوماسي نقبر نخلده. You guys think إن إحنا مخنياتو تحبرة سبناسي أزيو كرع زبالة تيجنت كم زي عين الزرواسي أنا نبعلي كمان زخلو دا يكولون يتراتري. Of course نه هاجر كرب حانتلو. You know أبغى زي سورة سبات دكنستيو نمس جنرالات كده كساي قدر ده خمسة نبرة. نعلم أخا موت كم زلو. كنياتنا يا مع السماتات نزلنا. نهاجر كات فتو تخينكا نربحها زبخا you can do everything حتى يكون إيكا يكون صار أملاخ يكون ده أمبر نربحها زبخا one has to do everything بحالاني everything تلزي نهزبخا كتعمو نحجر كا كتعمه أب دبلوماسي زجبرو زلو نحنا كم يكونان زبلي سبات اللويا نسخا كم سب أنا كم سب كجبرا هيكل نخون عقبنا مفلاتنا قداسي نحاول رجل we really need way ahead كيدوم نتي ربحنا إيرتراسي بكل من قدي بسركي بمثلال قال بلا يدلني يعني وأنا يطلع موضة تاون سلذي يسرح أفقال قال يكتك عملوا دخلت قونا عالم هم ندعو قينا but دبلوماسي بساعة كنيك بيسرح مخانو حدا سبات ناتهم كاركتر ناتهم behavior مسوكي كي دخل كم زي الكات دنينكا I'm not sure president سياسكم مخبر زغل just personality ونوسنيو جي president خم مخبر زي كل تخوين تاخد قبر دبلوماتي قد ويونت فوري مينستر ناتكا بريزنت ناتكا كرع زباله زرباناتو درد زباله بزح كمبركخ زي كل ندحر خوينو دن انتاي قبرو مبزحت زي فوري مينستر اوت جوينج زخونه بقليلو كزارب زخل مسبات كقرب زخل نعبنت انا جي كاب كلاتهم كمزن ايدلني يقول صفيات اسمه مريم كود بي ابتيت قبر سرحسي ات كاركتر زلوا خويني سمعني مسبزحات كمزي لاك تزارب هي لهون قد نفعت تزاربيتيا personality ناتا كاركتر ناتون أبو بتسرحتي أقداس خويني سمعني ناتي ريتي just كم تعذابنا يتكونتات لذي زي ما رحنا يجبسي كنا من تايم دونالد ترامب نكحجوس قبر زخرج ولا من قدي بيكز ربحاناتو نيل مالت قرروم نخسرتهم دما he has to do everything كم جا غير كان أمريكا حسكا ني أبي أحمد كم تاتري وارلون قصنا هي قصرية الراس زمسل زلو كبا غيرهم لبوت فيهم للو نسو تهديدن فقران قبرالو جبت دما كم جا غيرهم أجندهم يسالت له and እጅግ ቅጽል እዚ ጉዳይ እዚ ናበይ ክኸይድ ካብዚ ቀፂሎም ብዛዕባ ናይ ኢራን ገለ ስለ ዘረባ ኣብ ካልእ ግዜ ሸፊና ኢና ሕጂ እዛ ጉዳይ እዚኣ ምስ ምንታይ ከተተሓዛ ግብፂ ናብ ኤርትራ ኣትዮም ምስ ኤርትራ ዲል ይገብርሎ ናብ ዓሰብ ኣድመፁ ንዓሰብ ከኣትው እዮም ምስ ኤርትራ ሽርክነት ገብሩ እዮም ናይ ቁጠባ ናይ ማሪታይም ናይ ገለመለ ዝበሃል ዘሎ ኦፍኮርስ እንታይ እዮም ዝፈርሁ ነይሮም ንሳቶም መሲልኩም ኤርትራን ግብፅን ዲል ክገብራ እንተጀሚረን ንግብፂ ጥንቃቐ ናቶም እንታይ እዩ ኣብይ ኣሕመድ ኣብ ጉዳይ ናይ ጌርድ ክዘራረብ እንድሕር ኮይነ ምስ ግብፂ ብጉዳይ ናይ ኒል ክዘራረብ እንተኮይነ ብጉዳይ ናይ ህዳሴ ግድብ ምስ ግብፂ ክረዳዳእ እንተኮይነ ኣብ ኣፍ ደገ ባሕሪ ዝገብሮ ሓግዙኒ ዝብል ነይሩ ሕጂ እንታይ ገብርዎ ኣሎ ሶም ነቲ ጉዳይ ናይ ባሕሪ ብፍፁም ከም ዘይቀርብ ኣብ ዓሰብ ባዕሎም ክኣቱ ተኣቱ ተኮይንካ ምሳና ክሰርሕ ኣለካ ወይ እውን ኣብቲ ወደብ ዓሰብ ክትጥቀም ተኮይንካ ንሕና ምስ ኤርትራ ኮይንና ክነልምዐ ኢና በቲ ወደብ ግን ክጥቀም ኣለካ ስኻ ክብልዎ እዮም
ولا ون أبتنا جبتونا تيم الله أمارات يقولون أبجبتي أبتو ودبناتهم دورالي زبحال نخل معوه ساعات نقطولو قال ملاو نبت ترمينال نكني مليون ديل جرو مالو مس جبتي سلازي نبعثب متيوم نبي إرترا متيوم نبعثب متيوم كسرحو تجميرهم إثيوبيا أنت متياخت مسو تقوليهم كبلهم قوليهم من إثيوبيا وحسنت تسمع ما يكونوا كفوريهم كانوا سلاد فرهو بزوقي نبتي نتناي نيل ناقبر خلو مس إرترا دما كم قالوا يلو نبي إرترا بخالو تدقفوي دبلوماسي جيرهم نبي إرترا زندنا خفتيرو خير ربع مو أقدمنا نحن نبي إرترا مسرز اللو صراحة كنسرح لنا يقولوا له سلازي بالسودان كم دي سلطو بالسودان حيزن عم كم زي وصوم بإرترا كم زي سلطو أبتا قدانيل دمان أمريكا حزم كعوتو ليهم زدلي زلو كم زي ناخونو الله بزلو جزيه انتي قبر له تنبلتقنا ويل حنت نجار يوم زفلتو ساد ما زيا أشين بزقنا عند رياقت يمتبقى باچون هلو توتو زند ታላቅ አደራ ተጥሎባቸዋል። ያለንበት ዘመን በጦር ሜዳ ግጥሚያ በሚደረግ ትግል ብቻ የተወሰነ ሳይሆን ዘመኑ ባወጣው ቴክኖሎጂ ከፍተኛ የስነ ልቦና ጦርነት በማድረግ የሀገር መከላከል አቅም ለማዳከም የሚሰራ የጠላት የሳይበር ሰራዊት ጦርነት ያለበት ዘመን ጭምር ነው። ከምትሪ ወዘለሁም አብርሶም ዘሎ ጸላቲ አባይታ ዘሎ ጸላትን ምን የማይፈልጥኔ እንድገሆ መፀ እቲ ጽሑፍ አበይ ወፂኔ ርዚ ቪዲዮ ዝመስልኩም ኣብትናይ ሚኒስትር ምክልኻል ዲፈንስ ፎርስ ናይ ኢትዮጵያ ማለት እዩ ፌደራላዊ ዲፈንስ ፎርስስ ናይ ኢትዮጵያ ኢሉ እንታይ ኢሎም እስከ ነቲ ሰራዊት ተቀይሶም ኣለው የቀይሕ ባህር ትውልድ ናይ ቀይሕ ባሕሪ ትውልድ ናይ ቀይሕ ባሕሪ ወለዶ እቲ ሰራዊት ናቶም መመራቕታ ዝገብር ዘሎ ናይ ቀይሕ ባሕሪ ሰራዊት እናበለ ካድረታትን መኮንናትን ዝምልምል ዘሎ ናይ ቀይሕ ባሕሪ ወለዶ ይብሎ ኣሎ ቀይሕ ባሕሪ ዳርጋ ኦሮሞስ ከም ዝረኸቦ ገይሩ ይዛረብ ከምወት ድማ ጠላቶቻችን ጽምዶ ብሎ መጥተዋል። ጽምዶ ዛሬ የተፈጠረ እንዳይመስላችሁ። ጽምዶ የ1960ዎቹ ስትራቴጂ ነው። ሳውቹ ትውልድ እየተባለ ብዙ ጊዜ ይነገራል፣ ትሰማለህ። ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ እዚያ ከም ትሪእዎ ዘለኹም እታ ጉዳይ ናይ ጽምዶ እያ ደጊሞም ቅድሚ ሕደት ሰዓታት ኣብ ሃገራዊ ቴሌቭዥን ምስ ሓድሽ ኩነታት ኣቀናቢሮም ዘውርድዎ ዘለዉ እዚ ከዓ they are pushing too much propaganda ነቲ ኣውደ ኩናት ነቲ ህዝቢ ናብ ኩናትን ናብ ጋልን ንኸበግስዎ ብፍላይ ናብ ህወሓት ገጾም እቲ ናይ ሱሳታት ወለዶ ዝብልዎ ዘለዉ ናብ ህወሓት ኣገዳሲ ስጉምቲ ክወስዱ ወይ እውን ኩናት ከበግሱ ከም ዝደልዩ ዘለዉ በብዙሕ መንገዲ ምልክታት ይረአ ስለ ዘሎ ህወሓት ግብረ መልሲ ክቦም ጀሚሩ ኣሎ ሓደ ካብቲ ህወሓት ይብዎ ዘሎ ግብረ መልሲ ከሪአኩም እየ ቅድሚያ ግን ንሳቶም ኣብ ከምዚ እናሃለዉ ከለዉ ኣብዚ ናይ እስራኤል ሚድያ ዝበሎ ስምዑ Convened in France for the G7 summit with the very fresh US-Iran agreement in the spotlight. The UAE, Qatar, and Egypt all have a literal seat at the table with global leaders to sit down and discuss stability in the Middle East. For Egypt, President Abdel Fattah al-Sisi using the summit to make its case as one of Washington's key partners, building on its role in Gaza mediation and this latest US-Iran diplomacy, trying to turn Egypt's regional leverage into stronger US backing. To discuss more, we're joined. ሕጂ እንታይ እዮም ዝብሉ ዘለዉ እስራኤል ወላ ነዚ ኖቲስ ገይሮም መግደፍ ኣቢሲ እስራኤል ከማ እንታይ ይብሉ ኣለዉ ኣብ ናይ G7 ጣውላሲ ኩርሲሲ መነመን ቦትኦም ኣውሒሶም ይብሉ ኣለዉ ግብፂ ቀጠር ኢማራት ሰለስቲኦም ቦትኦም ሒዞም ኣብዚ ቦታ እዚ ይብሉ ኣለዉ ሰለስቲኦም እዞም ሃገራት እዚኦም እስራኤል ኣብዚ ቦታ እዚ ኣላ ኣብ G7 ኩርሲ ሓዘትና ኣላ ይብሉ ኣለዉ ካልኦት ሃገራት ስለዚ ግብፂ ድማ ልዕሊ ማንም ኣጀንዳ ናቱ ምስ ዶናልድ ትራምፕ ተዛሪቡ ኣጀንዳ ናቱ ድማ ቀዳምነት ከም ዝውሃቦ ዶናልድ ትራምፕ ቃል ሂብዎ ይብሉ ኣለዉ እዚ ማለት ወላቶም እስራኤል ይርእይዎ ኣለዉ እቲ ናይ ግብፂ ኣካይዳ ዲፕሎማቲካሊ ሓደጋ እናኾኖም ይመፅእ ኣሎ ኢማራት ኦፍ ኮርስ ምስ ኢማራት እውን ተዘራሪቡ ከሪአኩም እየ ዶናልድ ትራምፕ ቀጠር ድማ ብዓብዩ ስለዚ እንታይ ዘርእየካ እዚ ጉዳይ እዚ ሓደ ኢትዮጵያዊ እንታይ ጠቂሱ ነይሩ 2016 ከምኡውን 12 ከምኡ ድማ 2016-17 ዲኣቢሉ ኣብ ግዜ ፕራይም ሚኒስተር ኣብይ ኣሕመድ ኣብ ግዜ ፕራይም ሚኒስተር መን ኢኻ ትብሎ እቲ መለስ ዜናዊ ዝነበረሉ ኣብዚ G7 ኩርሲ ናቶም ነይርዎም ኩሉ ግዜ ካብ ኣብዚ ቦታ እዚ ዝመፁ ዝነበሩ እዮም ተዲምሎም ዊልያም ሩቶ ተዓዲሙ ኣሎ ግን ኣብዛ ኩርሲ እዚኣ ኣብታ ሰርክል ዘላ ከኣቱ ዕድል ኣይረኸበን ኣብቲ ደገሉ ማለት ን ኣፍሪካ ኣብዚያ ሰርክል ዝኣትቶም ኪ ኣገደስቲ ናቶም ፓርትነርስ ነቲ G7 ማለት እዩ ከም ትሪእዎ ዘለኹም
እዞም ሰለስተ ካብ ኣፍሪካ እንኮ ኣትዩ ዘሎ ናይ ግብፂ እዩ ሶ ግብፂ is very close to America እቲ ዝምድና ድማ ኣዝዩ ኣገዳሲ ኣብዚ ትርጉም ኣለዎ that's why ድማ سعودية أي تساعدت نفس قداي زي قال ملاهم زول زولوجن for me سعودية I don't think مس أمريكا تقام سلو زلو ما يقول يكون سعودية is actually أبز قداي زي كوينات زي بتطوبون بالو حقوس زخونة هجرت الله سعودية انتايجن كنا كريكم إلى أبز عرب زلو ولا إسرائيلويان تجيب تدخلوا زلا مس أمريكا مس دونالد ترامب زلو أقربت يوحد علم يلا قطر زخود وصلوا يوحد علم يلا of course نا إمارات ولا نا إماراتون عبلاتنا بحالتي ولا نا إماراتون زحقوا سما يكونن زلو سلازي كل زين تاريخ موتنا إمارات مراحي قد من أب فرنسا قيدو مزيم رخابون أب جبس قيدو مس السيسي تراخيبو خمسة نبريز نقر درو نتي زقبر زلو شركة ندما حقوس مخانون السون دونالد ترامب قال يسألون ير باي ذا واي هانتي فايرال زخونات فيديو زعباتنا إماراتون مت يعني را أنت كسمعكم يعني because there is also another نبزو حساب زقر مارستيو for going forward between our two countries, how we can make our relationship even better. We love it. Thank you, my friend. See, when you're that rich, you can speak that lowly. I was just wondering, can anybody hear that? But when you're so rich, you have such confidence that you don't have to do any strain to the voice. He's great. So, very tough. كم تري وزن لهم انتاي زبل زلو كزاربو خلو ناي كلتينا زمدنا نمحيال نبزل على درجة مدياب كل زكالة نخجبر يلو قصيلي تزارب أنا كا مبزعت زيد مصط حد بليتي محمد بن زايد ناي إمارات بريزيدنت مالتيو انتاي لو دونالد ترامب ما تقبله ثانك ماي فريند له كم حتى مدحرقين كا قصيل كا كتزارب تخليها كونفيدنس الله كترجع كا كتزارب تخليها he is really impressed بزحبتنا يزوم هجرات عرب ناي قطر بلو بناي إمارات بلو بناي سعودية بتعمي ذكرهم بفلا دما بإمارات زي ودا جنزب زلون كوين يسمع that's why دما بعلي إمارات أجنداناتهم كل جزء أبيك دونالد ترامب ناي مركب تخلو زلو يقداس إمارات عبلا سنة خاوسيدا زلا ني إيران كمان جنزب كتكفل حسب على ولو إن أمريكا إسرائيل نبغون نخانتلو زكويناتنا إيران فتسيمو كم زي واس تردي وما ليز بازلا مجمريا إيران تودق مو كسفع في عزق لي مسلم نيرو التكوينات مسكات صلاجن ناي هلاو فتناي متيو معناته كل تقطبها موديل ناتهم أب حرقة وديو سترا يكون إيران حيلت متيا that's a disaster نعتاتو هجي قم تعالو يقم تروالو تاسكريبت نحنا مس إيران شجر تفتحنا يقول له باي ذا واي تي إمارات زبال زبز إنفستمنت ناتو كابيران يدمت زحت مهورات ناتو كابيران دمتيا سلازي مس إيران أمريكا كسعر زي كالت أمريكا إسرائيل تزاريهم كسعر زي كله هو أروين إحنا مس إيران كنا متأثر كاب عجنة إيران زخفلنا خفيلنا كان حزال لنا مس إيران محزنة واس أنا بمبعد من قدك أير له زيد ما انتهي زريك كام زلو إيران حيال كون ياسرت وزلا عبت مرت وسيدة مالو يزبال زلو بس من قدك كرر خلو دما إمارات من قدك أير له زخل من قدك كليو أي هو بأفريقيا هم قبر خون أتي كانت نجرجن كل نجر بجنزب كاز جبر كوينو دسمع زنبرة محمد بن زايد تزخ تعزعبية تمرتناتو إيران أمهيرات الله يمزولو زلو سبات ولسي حكنا أباي تاكس عكنديك صار يزود دايزي بعجي كره بزوقين بتي بزن رياض لنا كنتات بعالم درجة بزو حزارب كنتات نرلنا كنتاتنا السودان أبتخبى درجة أبزلولو مدرخ دماينا زن رياض لنا نابيجوز يونكس موفناتو حركاتي أب تكونتات نبيجوز يخيدالو بزعبا السودان أنت نجر ينيرة كابزار سوزكي أنا قدامنا السودان ولا قابزو شجرات اللو جل نعشتو صبغ نجرات دما يجاتم كم زلو زجلس حبريتا رينيرة قد من أبتخال مزجاري زياك بكم يجن أنت بزعبا زناي أمريكان قرن أفريقيان قداي كنزارب تخينا زياسم عليتا بوليسنا أمريكان بأفريقيا قصهم كيرام مزلو مالتي to have a State Department that can deliver on a foreign policy that is rooted in the national interest of the United States. To defend the national interest of the United States requires us, number one, to make sure that every dollar we spend and every action we take has to have measurable outcomes that deliver for the American people. They have to either make our country safer, or they have to make our country stronger, or they have to help make our country more prosperous.
It has to do at least one of those three things. And ideally, whether it's a program or a measure that we take, it should do all three of them. Yes, we canceled a bunch of contracts in USAID. Some were stupid and outrageous. Others didn't serve the national interest. And others we kept. And we are folding it under the Department of State. And you know why? Because we want it to be part of the toolbox. እንታይ ዝብል ዘሎ ከም ትሪእዎ ዘለኹም ኣሜሪካ መሰረታዊ ናይ ፖለቲካ ናይ ፖሊስን ለውጢ ገይራ ከም ዘላ እዩ ዝነግር ዘሎ ማርኮ ሩቢዮ ሓቅና ናቲ ናይ ኣሜሪካ ካይዳ ጠቕላላ ኩላ 5 ሳንቲም ናይ ኣሜሪካ ክነውፅ እተኮይና ንረብሓ ናይ ኣሜሪካ ሴኩሪቲ ናይ ኣሜሪካ ንድሕነት ናይ ኣሜሪካ ዘበርክት ክኸውን ክኽእል ኣሎ ወላ ሓንቲ ብቐጥታ ህዝቢ ኣሜሪካን መንግስቲ ኣሜሪካን ዘይረብሓሉ ነገር ገንዘብና ንንስንሰሉ ጉዳይ ግን የለን ይብላል ስለዚ እቲ USAID ዝበሃልን ካልእ ኮንትራታት ናቱን ኩሉ ዘደስከልናዮ እኮ ብቐጥታ ንህዝቢ ኣሜሪካ ዘርብሕ ስለ ዘይኮነ ስለዚ ኣካይዳና ብመሰረቱ ቀይርና ኣለና ንጠኣሰሉን ይቕረታ ንሓተሉን ጉዳይ ድማ የብልናን እዩ ዝብል ዘሎ እዚ ፖሊሲ እዚ ነቶም ኣብ ነፍሶም ተመርኪሶም ክኸዱ ዝደልዩ ብሽርክነትን ብምክብባርን ክሰርሑ ዝደልዩ ከም ባህሊ ኤርትራ ድማ it's a great news it's good news ስለዚ እቲ ንደልዮ ዝነበርና ኣሜሪካ እውን ብዓቢ ደረጃ ትደልዮ ከም ዘላ እዩ ዘረጋግፅ ዘሎ እዚ ዘረባ ድማ ብዙሓት ኣፍሪካውያን ውን ሼር ዝገብርዎ ዘለዎ እዩ ናይ ኣሜሪካ ከምዚ ፖሊሲ ኢና ንደሊ ነርና ቀደም እውን ዝብሉ ከም ኤርትራ ዝኣመሰሉ foreign policy not a standalone it is not charity foreign aid is not charity it is designed to further the national interest of the United States so we will do humanitarian assistance we will do food assistance we will do developmental assistance and we will do security assistance but we will do it driven by our embassies and our regional bureaus because what those issues mean look very different in Guatemala than they may in Chad or in Kenya or in some other part of the world in the Indo-Pacific. And so one of the things that we have tried to do in our reorganization is drive power and influence on policy making and decision making to the regional bureaus and ultimately to our embassies. Our embassies, our ambassadors are the front line of American foreign policy. The most important thing I do every single day is not read memos, it's read cables. Every night I get 10, 15 select cables from stations around the world. Listen to this one. This is very important. ታይዝ ብል ዘሎ መጀመርያ ኣሜሪካ ፖሊስ ናታ ካብ ፕሬዚደንት ናብ ስቴት ዲፓርትመንት ካብ ስቴት ዲፓርትመንት ድማ ብመንገዲ ናይ ኤምባሲታት ይክኸይድ ዘለዎ ኣብ ኤርትራ ዘሎ ቻርጅ ዲ ኣፌር ናይ ኣሜሪካ ዲ ኤምባሲ ናይ ኣሜሪካ ቀንዲ ስራሕ ናቱ ኣብ ኤርትራ ንዝግበር ዝምድና ንሱ ጥራይ ክገብሮ ዘለዎ ይብሉ ኣሎ ስለምንታይ እዚ ኮመን ሰንስ ዘይኮነ ኖ ቀደም ከም ይኮነን USAID ዝበሃል ናቱ መንገዲ ዝሰርሕ ካልእ ኤጀንሲ ናቱ መንገዲ ዝሰርሕ ሕጂ ግን ቀንዲ ስራሐይ ካብ ኤምባሲታት ድመፀና ኬብልስ ንዑ ክሰሚዕ ግዘደጥፍእ ኤምባሲታት ድማ ነቲ ኩሉ ዘድልየና ናይ ጥዕና ኣሲስታንስ ድዩ ናይ ሴኩሪቲ ኣሲስታን ሓገዝ ድዩ ናይ ትምህርቲ ሓገዝ ድዩ ኤምባሲታትና ኣብቲ ሃገር ርዮ እዚ የድሊ ምስ ዝብሉ ብመንገዲ ኤምባሲታትና ጥራይ ክግበር ዘሎ ይብላ ኣሎ እንታይ ማለት እዩ እዚ ኤምባሲ ናይ ኣሜሪካ ኩሉ ግዜ ኣብ ኤርትራ ነይሩ እዩ ምስ ኤምባሲ ናይ ኣሜሪካ ኣይኮነን ፀገም ኤርትራ ኤንጂኦታት ካልእ ተልእኮ ዘለዎም ትካላት ኣትዮም ናይ መንግስቲ ልኡኽ ኮይኖም ገንዘብ ከም ዝቡን ሲሎም ሽግር ዝፈጥሩ ነይሮም ነዚኦም ሰባት እዚኣቶም ገንዘብ ኣይንህብና ይብላ ኣሎ ኣሜሪካ ንሕና ምስ ኤርትራ ክንሰርሕ ተኮይና በታ ኣምባሳደር ናይ ኣሜሪካ ዘላ ወይ እውን ቻርጅ ዲ ኣፌርስ ዘላ ብኣገርና ኢና ክንሰርሕ ስለዚ ንሳ ምስ ኤርትራ ከመይ ኣላ ንሳ ድማ ናይ መበል 250 ንሚኒስትር ጉዳያት ወፃኢ ናይ ኤርትራ ዓዲማ ፅቡቅ ዝኾነ ፅምብል ገይሮም ነይሮም ዛዕባ ኤርትራ ድማ ፅቡቅ ዝኾነ ርእቶ ዘለዋ እያ ትመስል ስለዚ እቲ ዝካየድ ዘሎ ወላ ኣሜሪካ ብነፍሳ ደረጃ ትኸዶ ዘላ ንዞባና ዘርብሕ ምዃኑ ብዙሓት ተስፋ ዝገብርሉ ዘለዉ እዩ ኣሜሪካ ድማ ብመሰረቱ ናባና ጥራይ ፍሉይነት ዘይኮነስ ብዓብዩ ክሰርሕዎ ዝደልዩ ዘለዉ ትክክለኛ መንገዲ ናይ ዲፕሎማሲ ክኽተሉ እዮም ዝደልዩ ዘለዉ ስለዚ ኤርትራ ነዚ መድረክ እዚ ተረኪባ በዚ ግብፂ ትሰርሓላ ዘላ ዲፕሎማሲ ኣሎ ምስ ግብፂ ፅቡቅ ዝምድና ሽርክነትን ፈጢርና ስለ ዘለና ግብፂ ድማ ኩሉ ግዜ ምስ ኣሜሪካ ቅርበት ስለ ዘለዎም ናይ ግብፂ ምትትታው ኣብ ኤርትራ ወይ ግብፂ ምስ ኤርትራ ትገብረ ዝምድና ኣሜሪካ እንታይ እዮም ዝርእይዎ ንሕና ኢና ንኣቱ ዘለና እዮም ዝብሉ ከምኡ ናይ ኣሜሪካ ናይ ሴኩሪቲ ኣፕራተስ ኣሰራርሓ ናቶም ግብፂ እንድሕራትያ ኣላ ኣብ ኤርትራ ኣሜሪካ ከም ዝኣተዉ ገይሮም እዮም ዝወስድዎ ስለዚ ናይ ኣሜሪካ መደበር ድሕሸካ ንስኻ ምስ ኣሜሪካ ሴኩሪቲ ዲል ምግባር ድሕሸካ ምስ ግብፂ ዕሸና ንሕና ቢካዝ ኣሜሪካ ዝእመን ሃገር ኣይኮነን ወላ እኳ ክሰርሕ ተደለኻ ናይ ኣሜሪካ ቤዝ ጌርካ ተረጋጊካ ክትነብር ኣይትኽእልን ስለዚ ኣሜሪካ ግብፂ ምስ ኣተወት ብግብፂ ዝግበር ዘሎ ዝምድና ይኣኽለኒ እንድሕር ኢልና ኣነ ፐርፌክት እዩ እዚ ምክንያቱ ኣቅድሚ ዝረአነ ግብፂ ብሓይሉ ኤርትራ ነብሳ ካብ ግብፂ ኣፀቢቓ ክትከላኸል ትኽእል እያ ድሓር ድማ ግብፂ ከም ዝብለኩም ናቶም ረብሓዊ ንበይኑ እዩ ብርግፅ ንግብፂ ካልኦት ማኒፕሌት ክገብርዎ ይኽእሉ ዶ ኣይክእሉን ኣይንብል ኢና ግን ኣብ ዓለምካ ሓደት ንረብሓኻ እዩ ስለዚ ነዚ ሕጂ ተፈጢሩ ዘሎ መስኮት ናይ ዕድላት ናይ ዝምድና ናይ ዲፕሎማስን
ወላውን ኣሜሪካ በፖሊሲ ደረጃ ትገብሮ ዘላ አይሆፕ ኤርትራ በትትኸዶ ዘላ መንገዲ ብፍላይ ኤምባሲ ናይ ኤርትራ በአሜሪካ ቻርጅ ዲአፌር ናይ ኤርትራ በአሜሪካ አቶ ብርሃነ ገብረ ህይወትን ከምኡ ድማ እቲ ፓብሊክ ዲፕሎማሲ ናትና በአሜሪካ ዝግበር ዘሎ ፃዕሪ ምስቲ ስቴት ዲፓርትመንት ናይ አሜሪካ ዝግበር ዘሎ ከምኡ ድማ ኣብ አሜሪካ ዘሎ ቻርጅ ዲአፌር ናይ ኤርትራ ናይ ዩኤን ኤጀንሲስ ኣብ ኤርትራ ዘሎ ዝገብርዎ ዘለዎ ፃዕሪ ብምርክብ ናይ ዝኩሉ ተሪኻዮ ናይ ኤርትራ መንገዲ ናይ ዲፕሎማሲ ናብ ዝበለፀ ክኸይድ ከም ዝኽእል ጥራይና ንርኢ ብኡ መንፅር ድማ ሃገራት ዓረብ ብሰንኪቲ ናይ ኢራን ዓብ ትምህርቲ ወሲደን ኣለዋ ቁጠባናተን ዓብይ ፀገም ወሪድዎ ኣሎ ኣካይደን ክቕይራ ዝኽእላሉ መንገዲ ድማ ተፈጢሩ ኣሎ ስለዚ ናይ ዝኩሉ ነገር ዝኸይድ ዘሎ ርኢኻ ፍቲሽካ መርሚርካ ኤርትራ ፅቡቅ ነገር ከጋጥማ ከም ዝኽእል ንክትግምት ክሳዕ ክንዱ ከቢድ ኣይኮነን ከም ወትሩ ድማ ናትና ባህግን ትምኒትን ኤርትራ ምስ ኣሜሪካ ዘለዋ ዝምድና ተፈቲሑ ካብ ኣሜሪካ ዝመፅእ ፍሉይ ሽግር ክህልወና ይንደልን ኢና ዝሓለፍናዮ ፀገምን ሽግርን ይኣኽለና እዚ ለይለ ለምለም ዝመስል ኣብ ደገ ባሕርና ዝኩሉ ማዕድናትናን ፀጋታትና ናብ ግምት ኢኻ ንዑ ተጠቒምና ኤርትራ ንቅድሚት ገፃ ክትጥምት ኢና ንደሊ መንእሰያትና ካብ ግንባራት ክወፅእ ካብ ግንባራት ወፅዩ ሓዳሩ ክገብር ናብሩ ክገብር መፃዩ ከስተኻኽለሉ ዝኽእል መድረክ ክኽፈተሉ እቶም ተምሃሮ ዘሎ ቆልዑ ድማ ኣብ ዓዶም ኮይኖም ዝስልጥንሉ ዝመሃሩሉ ቢዝነሳት ዝኸፍትሉ ቴክኖሎጂ ዝጅምሩሉ ኮታስ ኣብ ዓድና ብሩህ መፃኢ ክንሃንፅ ንኽእል ኢና ዝብልሉ ዲያስፖራ ዘሎ ህዝቢ ድማ ናብ ዓዱ ሒዙ ነቲ መንግስቲ ዘውፅኦ ዘሎ ፕላናት ገለ ብጉልበቱ ገለ ብገንዘቡ ገለ ብሓንጎሉ ገለ ድማ ብሞራል እውን ክኸውን ይኽእል ብኩሉ መንገዲ ነቲ ኤርትራ ክትኮነ ትደሊ ዘላ ንሕና እውን በዓልና ኣብ ጎኑ ተሰሊፍና ዝከኣለና ክንገብር ክንክእል ኣለና እዚ ንምግባር ግን እቲ ተኸፊቱ ዘሎ መስኮት ናይ ዕድል ማክሲመም ክንጥቀመሉ ምስ ንኽእል ጥራይ ብዝለዓለ ደረጃ ክንጥቀመሉ ክንክእል ኣለና መስኮት ኩሉ ግዜ ደግማ ዘዘረባ ዊንዶው ኦፍ ኦፖርቹኒቲ እዮም ዝብሎ ብእንግሊሽ መስኮት ናይ ዕድል ጀነራል ስብሓት ፍሬም ብዙሕ ግዜ ይዛረባ ካሜራ ክስል ከላ ኤግዛክትሊ ኣብታ በለጭ ትብለላ ግዜ እንተረኺባትካ ጥራይ ፅቡቅ ስሊ እታ መስኮት እትያ ክኣቱ ንዝኻለያ ትስእ ስለዚ እዛ መስኮት ተኸፊታ ዘላ ሴኪሪቲ ፅቡቅ ኮይና ወፂና ኣለና ዝምድናታት ንገብር ኣለና ግን ክንዲምንታይ ነቲ ዕድል ክምዝምዞ ክኢልና ወሳኒ እዩ ክንዲምንታይ ክምዝምዞ ንኽእል ብፍላይ ኣብቲ ፋይናንሻል ሴክተር ናትና ለውጢ ከድሊ እዩ ደገ ዘሎ ህዝቢ ተወዳዳሪ ናይ ባንኪ ዕድላት ተፈጢርካሉ ገንዘብ ናብ ኤርትራ ክሰድድ እዩ እቲ ገንዘብቲ ድማ ንኤርትራ የድልያ እዩ መንግስቲ ኤርትራ ድማ ንዑ ተጠቂሙ ነቲ ዘለዎ ፀገማት እናፈትሐ ንላዕሊ ገፁ ክኸይድ ይኽእል ኣብነት ክበኩም እዚ ግብፂ ዝበሃል ከም ኣብነት ክንጠቕሶ ዝፀናሕና ትማለሲ እንታይ ኣውፅኡ ነይሩ መስለኩም ካብ ካልኦት እውን ክትመሃር ኣገዳሲ እንድዩ መንግስቲ ናይ ግብፂ ሬሚተንስ ካብ ደገ ዝመፅእ ብሓዋላ ዝመፅእ ካብ ናይ ደገ ዘሎ ዲያስፖራ ናቶም ዝመፀ ሬሚተንስ ፍሮም ኢጅፕቲያን ኤክስፓርትስ ሮዝ ባይ 33.2% to 39.2 billion from July to April ካብ ጁላይ ካለፈ ወርሒ 7 2016 ክሳብ ኣፕሪል 2016 ዘሎ ግዜ ኣብ ውሽጢ 10 ወርሒ ዝኸውን ግዜ 39.2 ቢልዮን ናይ ኣሜሪካ ዶላር ግብፃውያን ኣብ ደገ ዘለው ናብ ዓዶም ሓዊሎም ስለምንታይ ሓዊሎም ንመንግስቲ ግብፂ ክሕግዙ ኢሎም ኣይኮኑ ገዛውቲ ክገዙ ኣብ ባንክናቶም ክቐምጥዎ ብኡ ገይሮም መሬት ድዮም ክገዙ ቢዝነሳት ድዮም ከስፍሑ እቲ ፋይናንሻል ሴክተር ንኣብነት ግብፂ እንታይ ፀገማ ናይ ወፃኢ ሸርፊ ቀንዲ ፀገም ኮይንዋ ዘሎ እዩ ግብፂ ንባዕሉ እቲ ቁጠባ ማለት እዩ 39 ቢልዮን ናይ ወፃኢ ሸርፊ ግን ካብቶም ግብፃውያን ኣብ ደገ ዘለው መፂዎም ኣለዋ ኣነ ግብፃውያን ኣብ ስዊዘርላንድ ክንደይ ኣለዋ ኣነ ይፈልጥን እየ ክንደይ ኤርትራውያን ግን ኣይመስለኒን ኣሚን ግብፃውያን ብዙሕ ስደተኛ እዩ ዘለዎም ግን ኣብዛ ዓዲ ኣለው እዮም ርግፀኛ እየ ግን ብዙሓት ረኺበ ኣይፈልጥን እየ ካልኦት ሃገራት ስሪላንካ ድዩ ኢትዮጵያ እውን ኣለው ናይጀርያ እውን ኣለው ካልኦት ትርኢኻ ስደተኛት ኣለው እዮም ቱርክ መዓት ኣለው ሱርያውያን ኣለው ኩርዳውያን ኣለው ትሪኦም ኢኻ እዚኣቶም ኣብ ኣልታግ ናትካ ዝትራኸብ ኢኻ ኣብ ዴይሊ ላይፍ ናትካ ግብፃውያን ግን ኣለው እዮም ኣብዚ ሰሚዐ ግን ውሑዳት እዮም ኣብ ኣሜሪካ በዓል ሚሽንጋን በብዝሒ ከም ዘለው ይንገር እዩ ኣብ ዓዲ እንግሊዝ ካልእ እውን ከም ዘለው ይንገር እዩ but 39.2 that's a lot of money man ስለዚ እንታይ ንክንገብር ንኽእል if we adapt ነቲ ባንኪንግ ሲስተም ናትና ሞደርናይዝ እንድሕር ጌርናዮ ቴክኖሎጂ እንተወሲኽናሉ ደገ ዘሎ ሰብ ድማ ኣብ ደገ ካብ ክረኽቦ ዝኽእል ንላዕሊ ዕድላት ተፈጢርካሉ ገንዘቡ ክእቱን ከውፅእን ክገዝእን ክልውጥን ትካል ንክገዝእ ገለ ንክገዝእ ዕድላት ኣብ ዝግበረሉ ግዜ ሰብ
قديد كاي تكبروني خا عدلات فتير كتودا دار عدل تفتير كالو نتعدل كتقام كبل يزتقمك ولا توم نسعدو انفسترس چايناويان انفسترس كو عدل تدهب كام كوي مصخانيم زباله زعدل كاب كاله كتبهم كتكل لك خمصخان تخينو نتوم زيغاتاتنا ون نتوم ابوشت زلو كنربحهم دحرخينا كابزنا يجبس زغبر زلو عدل منقدي تختيلنا باي ذا واي نزن دياسبورا ኢትዮጵያውያን ከምዚ የብሎም ባንክታት ኣለውን ገለ ኣለውን ግን ፍቅሪ ሃገር ስለደይ ሃነፁ ይመስለኒ ምስቲ ፖለቲካዊ ድስክልና ዘሎም ኢትዮጵያውያን በብዝሒ ስደተኛታት ከለዋ እቲ ዲያስፖራ ገንዘብ ሰዶ ኣብቲ ዓዲ ውዕድ እዩ ኬንያ ካብ ኢትዮጵያውያን ውዕድ እዮም ግን ኣፀቢቑ ብዙሕ ገንዘብ እዮም ሰዱ ኣብ ኣፍሪካ ዝጥቀሱ እዮም ሰዱ ስለዚ ኬንያን ግብፅን ነቲ ፋይናንሻል ሴክተር ናቶም ኣማዕቢሎም ስለ ዝሓዝዎ ኡጋንዳ ከምኡ ሰብ በብዝሒ ደሞዝ ዝርክብ ምስ ኣበለ ሰብ ንዓዱ ይድሰዶ ስለምንታይ ኣብ ዓድኻ ዝያዳ ስለ ዝሰርሓልካ እዚ ዕድል እዚ ድማ ኤርትራውያን በብዝሒ ክጥቀምሉ ምኻሉ ነይሮም ባህላውያን ንምንታይ ሃገሩ ዝፈትዩ እቲ ህዝቢ ግን እንታይ ክኸውን ኣሎ እቲ ሲስተም ኢዝሊ ኣክሰሰብል ክኸውን ክኽእል ኣሎ ክትእትዎን ከተውፅኦ ናብ ኢድካ ክኸውን ክኽእል ኣሎ ዝታት ተተገይሩ ኤርትራ ዘይተኣደነ ረብሓ ክትረክብ ትኽእል እያ ነዚ ድማ ካብ ኩሎም ጎረባብትና ዋላ ካብ ሱዳን ክንመሃሮ ንኽእል ኣሎ ሱዳን ረይዎ እዚ تمالد was article دراوي Central Bank of Sudan announced that electronic banking system EBS BAL has been officially accredited as a SWIFT service bureau, a strategic step aimed at reintegrating the country's war-damaged banking sector into the global financial system. Now, the electronic banking system natom SWIFT ናብ SWIFT ተመሊሱ ኮኔክትድ ከም ዝኾነ እዮም ዝነግሩ ዘለዉ እዚ እውን ፅቡቕ ዜና እዩ ንሱዳን ይግበረሎም ካብቲ ኩነታት ወፂኦም ቁጠባዊ ኩነታት ናቶም እናተዓረየ ክኸይድ ሱዳን እውን ፅቡቕ ተስፋ ኣጋጢሞም ኣሎ ኣይ ሆፕ ናትና እውን እቲ ስዊፍት ዝብልዎ ዘሎ እገዳ ኣልዒሎም ባንክ ናትና ኮኔክትድ ኮይኑ ንሕና ድማ ኤሌክትሮኒክ ባንኪንግ ሲስተም ናትና ከነሕይሎ ካብ ሱዳናውያን ክንመሃሮ ንኽእል ኣሎ ብዘይካል ዓለም ኣብ ፋይናንሻል ሲስተም ቅድሚት ከይዶም ዘለዉ እዮም ሰም እውን ኣብ ቴክኖሎጂ ኣብ ምጥቃም እውን ይፈልጡ እዮም ካብኦም ክንመሃር ንኽእል ኢና ምስቲ ዘለና ኣዝዩ ጥቡቕ ዝኾነ ፅቡቕ ሽርክነት ካብ ግብፂ ክንመሃር ንኽእል ኢና ክልትአን ያኽላነ ካብዘን ክልትአን ሃገራት ተተማሂርና ካብ ቻይና ድማ እቲ ቴክኖሎጂ ተምፂና ዊ ከን ቢ ኣብዚ ሕጂ ዘለናዮ መድረኽ ናብ ዝበለፀ ደረጃ ክንከይድ ንኽእል ኢና ስለዚ ካብ ፖለቲካ ቁርብ ተለና ቁጠባውን ክንገብር ስለ ዘለና ኢና ናው ሌትስ ጎ ባክ ኣብ ከባቢና ዘሎ ሓሸውየ ድማ ክንርኢ ምክንያቱ ሓደ ካብቲ ዝበሃል ዘሎ ናይ ህወሓት መጠንቀቕታ ውፅኡ ኣሎ እኽቲ ውድብ ህወሓት ፅሕተራ ካልኣይ ዙር ደማዊ ኩናት ስርዓት ብልፅግና ብምትላልን ምድንጋርን ይኽወልን ስርዓት ብልፅግና ሕዝውን ነጋሪት ኩናት ኣብ ምድትሳቕ ይርከብ እዚ ኩሎም ኣፈላላያት ብሓይሊ ክፈትሕ እየ ኢሉ ኣሚኑ ኣብ ልዕሊ ትግራይ ጀኖሳይድ ዝኣወጀ ስርዓት ሕዝውን ካልኣይ ዙር ደማዊ ኩናትን ምኽፋት ተደጋጋሚ ፅሕተራ ኩናት የካይደሎም ካብዚ ብምብጋስ ኣብ ዝተፈላለዩ ከባቢታት ትግራይ ተደጋጋሚ ደብዳብ ድሮን ይፍጽመሎም ካብ ጫፍ ክሳብ ጫፍ ትግራይ ሰራዊቱን ጋዕገልጦምን ኣኽቲቱ ኣብ ምህንዳድ እውን ይርከብ ኣብ ልዕሊ ትግራይ ክባን ዕፅዋን ኣወጁ ህዝቢ ትግራይ ብስነት መሰረታዊ ሸቐጣትን ኣፋውስን ክሃልቕ ይሰርሐሎም ኣብ ማእኸላት ማዕቆቡ ዝርከቡ ወገናትና ናብ መረበቶም ምምክን ንምምላስ እተን ዝርካበን ሰብኣዊ ሓገዝ እውን ንሰለስተ ወርሒ ተቋሪፀን ይሳቀዩ ኣለዉ ብሓፈሻ እዚ ስርዓት ኣብ ልዕሊ ህዝቢ ትግራይ ቁሉዕ ኩናት ካብ ዝእውጅ ፀኒሑ እኳ እንተኾነ ብወገን ትግራይ ዘሎ ትዕግስቲ ጥራሕ እዩ ዛጊድና ኣብቲ ዝምህጎን ዝስሕትሮን ዘሎ ካሊእ ዙር ደማዊ ኩናት ዘይኣተወ እዚ ከምዚ ኢሉ እንተሎ ክበልዕዋያ ዝደለዩ ባጉምባሓት ዛግራይ ይብልዋ ከም ዝበሃል ነቲ ዝገብሮ ዘሎ ምድላው ብወፍሪ ፕሮፓጋንዳ ንምዕጃብ ብሰበ ስልጣን ኣቢሉ ነቲ ጀኖሳይድ ተፃዊሩ ብትዕግስቲ ንሰላማዊ መፍትሒ ዝምሕፀን ዘሎ ህዝቢ ትግራይ ተገልቢጡ ብፅሕተራ ኩናት ይኸስስ ኣሎ እዚ ምትላልን ምድንጋርን ፖለቲካዊ ህይወት ስርዓት ንዝከታተል ዝኾነ ይኹን ሰብ ሓድነትና ስጢምና ሒዝና ናብ ቦትኡ መሊስና ውግእ ወረ ውግእ ዝጠፈሉ ብሰላም ብዘተ ዝፍትሐሉ መንገዲ ምእላሽ እዩ እዚ ዘይሳኻዕ እንተኮይኑ ብህይወት ሻዕ ዝሃለና ብዝትግራይ ሻዕ ዝሃለወ መሬትኩም ቆሪስና ህዝብኩም በቲና ሓሽከርኩንና ንዝብለና ኣይ ባህልናን ኣይ ልማድናን ኣይንገብሮን ታሪክና ኣይኮነን ኢቲ መልሲ ክኸውን ዘሎ قالت وقتها زي شرف ولي لو قدمت
ዛዕዶ ኣትዮም ክበሃል ክብል ከለስ እቲ ሸሪፎ ድያ እንታቱ ኣብቲ ሃይቅ ዝበክነ ረድዮ እንታዚ ኢለ ኣነ ወዳይተ ክብል ከለስ ኣብዞታ ጥሩሕቱ ሸሪፎቱ ጥሩሑ ዝሃደመ ካብ ፃፅለ ድዩ ጥሩሕ ኮ ሃዲሙ ኣነ ኮ ዝራእቲ ንዕና ሃዲምና ንሕና ስኮ ጥሩሕ ሃዲሙ እዚ እቲ ንብልጽግና ናብ ኩናት ካቱ ኣብ ጎኑ ኮይኑ ነቶም ተጋሩ ከነኣስ ዝውዕል ዘሎ ኣነ ከምዚ ኢንተርናሽናል ጀነራል ዝበለ እንዲሁ ውርደተኛ ሰብ ኣይረኣኹን እንታይ እስከ ይወዳድር ኣሎ ነቲ ሓደ ሸሪፎ ዝበሃል ጀነራል ናይ ትግራይ ማለት እዩ ጥርሑ እኮ ይሃዲመ ኣነ እኮ ክሃድም ከለኹ ገለ ሒዘ ይሃዲመ ይብል ኣሎ ሰብ ተወደይ ክሳዕ ክንዚ ክዋረድ በዓል ይመርፅ እዩ ዘገደዶ እኮ የለን በቃ መዓልቲ ኣብ ቴሌቭዥን እናመፀ ክንስነስ እዩ ዝውዕል ዘሎ ኤኒዌይ ከነሪኦም ኢና ስሬና ከምዚ ኣብ ውግእ ከምዚ ክንገብር ኢና እናበለ ክፍክር እዩ ዝውዕል ዘሎ በቲ ትሪእዎ ዘለኹም ብልፅግና ሰራዊቱ ከርኢ ሓፍኮፍ ኣብ ዝብለሉ ዘሎ ብዙሕ ተሃዲዳት ናይ ሰራዊት ዝግበረሉ ዘሎ ህወሓት እውን ሰራዊቶም ኣዳልዮም ከም ዘለዉ ዘርኢ ኩነታት ንርኢ ኣለና ስናገነ ብሂዚ ናይ ኩናት ኩነታት ንርኢ ኣለና ኩነታት ታዕሊም የድልየዩ ዲስፕሊን የድልየዩ ለኩሉ ግን ዕላማ ክህልወካ ኣለዎ ዕላማ እንተዘይብልካ ኣብ ኩናት ብዙሕ ግዜ ኣይትዕወትን ኢኻ ተጋሩ ድማ እኹል ትሩፍ ዕላማ ከም ዘለዎም እዩ ዝንገር ስለዚ እቲ ጉዳይ ናብ ኩናት ገጾም ክኸድሉ ዝኽእሉ ኩነታት ይፍጠር ከም ዘሎ እዩ ዝንገር ህዝቡ ስለተደፈሩ ኣዴታት ስለተደፈራ ደቂ ኣንስትዮ ኣሕዋት ስለተደፈራ ትካላትና ስለዝወረሩና ጀኖሳይድ ስለተፈፀመና ኢና እምበር ኩሉ ሰብ እኮ ኣብ ሰራዊት ይነበረ ህዝቢ ትግራይ እዚኣ ግን 24 ሰዓት ዝሰርሑላ ዘለዉ እዛ ቀይሕ ካርዲ መዚስና ንእሽተይ ዝኾን ምድምጋር ንፈጥር እዩ ጽምዶ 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 አረ በዛ እንዲህ ካስጨነቀክ ለምን አትደራደርም ድርድር የለም ስልጣኔን በቀላሉ አልሰጥም ዘዴ መፈለግ አለብኝ ከም ትሪእዎ ዘለኹም እዩ ጽምዶ አረ በዛ ብጽምዶ ባህሪሩ ከም ዘሎ እዮም ኣብይ ኣሕመድ ለይቲ ተንስዩ ጽምዶ ክብል ይሓድር ዘሎ እዮም ኢሎሞ መንድሕሪ ክሳዕ ክንዱ ከፊእካ ኣለሲ ዘይትረዳዳ ምሳቶም ዘይትዘራረብ ትብሎላ በዓልቲ ቤቱ ንሱ ድማ ምዝራብ ዝበሃል የለን ምሶም ክዘራረብ ኣይክእልኒ ስልጣኑ ድማ ክረክብ ስለዘይደሊ ዝበሃል ዘሎ ብሓፈሻ እቲ ጽምዶ ዝበሃል ሓደ ካብቲ ቀንዲ ሕማም ርእሱ ኮይኑዎም ዘሎ እዩ ግን እቶም ካልኦት ድማ ኩሉ ህዝቢ ክሰምር ከም ዘለዎን ክፀምት ከም ዘለዎን ብፍላይ እቲ ናይ ኣምሓራ ሚድያ ብዝሰፍሐ መልክዕ ዝዛረበሉ ዘሎ ኣርእስቲ እንተሎ ንሱ እዩ ኣብዚ ኩሉ ብረት ዝሓዘሉ ኩሉ ዳኛ ዝኮነሉ መንግስቲ የለ ኣብ ስርዓት ኣልቦነት ኣብ ኣናኪዝም ዝፈጥርና ማሕበረሰብ ኮይና ስለዚ ንባዕልካ እውን ብዕቱ ገምጊምካ ብዕቱ ንባዕልካ ኣበይካ ዘኒካ መን ኢኻ ብደንብ ገምጊምካ ክትንቀሳቀስ ዘይክልካ ኣይኮነን ሃገርነት ተሓንቶ ዘልክዎ ክልልነት እውን ሰብ ኮይንካ እውን ሰብ ኮይኑ ክነብረላ ዝክእል ዓዲ እውን ይትፈጥር መእመን የብልኩም ውድባት መእመን የብልኩም መራሕቲ መእመን የብልኩም ጥራሕ ነታ ናይ መጀመርያ ኣብቲ ሕምባሻ ትረአይ ወይ ዝኾነት መዓር ትረአ እሳ ንምርካብ ጥራሕ ድሓር እቲ ህዝቢ ግን ወላ ሓንቲ ተመሊስካ ግን እቲ ህዝቢ ምንም ነገር ዘይበለም ኩሉ ነገር እናረከበ ዋእማ ህዝማ በቃ ቆይ ምስ ኢትዮጵያ ክነብር ሰይደሊ ካፅንዕዎ ወሪድኩም ሃገር ሓማስየን ዝበሃል ቴሌቭዥን ከፊቶም ኣለዉ ቁጠባ መንእሰያት ስራሕ ህፃናት ክመሃሩ ክትወልድ ክትዝምድ ቁፅርካ ክተብዝሕ በቃ ንኸምኡ ንክትገብር ዘኽእለካ ቁጠባስ ክትፈጥር ትኽእሎ ብዛ ስኻ ተቐምጣ ኣለኻ ናይ ሃገርነት ፍሬም ከም ተጋሩ መንነትና ኣብ ዓለም በሪኽ ምዃኑ ንሕና ጥራሕ ዘይኮነሲ እቶም ካልኦት እውን መስኪሮምላ ኮመንታተር ኮይኑ እውን ነይሩ ክቃለሰሉ ከም ማሕበረሰብ ህዝቢ ትግራይ ድሑር እዩ ኢልካ ድምዳመ ምሃብ እዚ ድሑር ዝኾነ ድምዳመ እዩ እቲ ሕዚ መፂኡ ዘሎ ኦሮምኛ ዝዛረብ ሽዋ ማእኸሉ ዝገበር ሓይሊ እውን ኢትዮጵያ ብመልክዑ ክሰርሕ ንትግራይ ክበልዕ ወሲኒ እስራኤል ሪሶርስ ስለዝነበረ ኣይኮነ ዝናገረኒ ኢና እዚ ብዛዕባ እንታይ እዮም ዝዛረቡ ዘለዉ ተጋሩ ዲቤት ናቶም እዩ ትግራይ ሃገርነት ናብ ሃገር ገጾም ክኸዱ ዲቤት ይገብርሉ ኣለዉ ትግራይ ኣብ ኣገዳሲ መድረክ እያ ዘላ ሃገር እታ ክልል ናበይ ይኸዱ ሃገር ድዮም ክኾኑ ክልል ኮይኖም ድዮም ክቕፅሉ ሓደ ኣካታዒ ዛዕባ ንዓታቶም ኣገዳሲ እዩ እዚ ስለዚ ናበይ ይኸዱ እንታይ ይገብሩ ንተጋሩ ዝምልከት ኮይኑ እቲ ኩነታት መድረክ ግን እዚ ዝገብርዎ ዘለዉ ግን ኣገዳሲ ኮይኑ ይስማዓኒ ቢካዝ ከምዚ ናይ ሕጂ ዕድላት ብቐሊሉ ክርከብ ዝኽእል ኣይመስለንን ሶ ደቤረ ፊግራውት እንታይ ክገብሩ ይደልዩ ነዛ ሕጂ ዘላ መስኮት ናይ ዕድል ኢትዮጵያ ከምዚ ናይ ሕጂ ተዳኺማ ይትፈልጥና እዮም ዝብሉ ዘለዉ ብልፅግና ጠቕላላ ዲፕሎማቲካል ኣብ ዓለም ተገዳስነት ይረክብ የለን እሱ ጥራይ ዘይኮነ ግን
بعبيو تي أمريكا يكونتم نعود الجوخة زبلو زنبرو كلاتهم نناتهم قداي حزوهم سلسلو أبو تسليف هو قالوا زخل زنبر حدا هجرين يرسدما إيران زي إمارات زبالي إمارات دما كبيت زخون حدا قاوري دولو سنة سرعات كجبر كجدا دخل خوني تسقاب لكن دي عمتات حبتا أكيب وزن بري ساكن دي تهاري مخم زولو يزن الجرزلو المسميتين شو من تبع التجير اللي تكونتات حجوان كالتيف زخفت يلن كخفت تغينو دحرسوس سمعتي زررب كاب عربي جميرو سوس سمعت كزر عربيهم لسن تفليتي تقول دايك الرزخل لذي كونتاتنا هجرات عرب أزيو كبيدي زلو زنبرم جنزبن كالن دمت أمنا قدلي زخيت زلو سنة سرعتنا قبرك خديهم سلازي نزو كونتات زتأميتك ناتكا ربحاتات انتاي كتركب تدل انتاي كتقبر تدل ريغا موسانا قداسي كون كابو أبناء مودة أبناء يرتراغزنا هنمز. Thank you, Madam Vice President. Eritrea rejects the report before the Council as fundamentally flawed in its methodology, unsupported by independently verified information, and disconnected from the realities on the ground. Its findings and conclusions therefore lack credibility and cannot serve as a reliable basis for informed deliberation or action by this Council. The methodology underpinning the report remains deeply problematic. The Special Rapporteur relies heavily on anonymous and unverified sources while giving limited consideration to information from United Nations agencies and other institutions that have documented progress in health, education. ወይዘሮ ሶፊያ ተስፋ ማርያም አምባሳደር ናይ ኤርትራ ዩናይትድ ኔሽንስ እዩ ብዛዕባ እቲ ስፔሻል ሪፖርተር ዝበሃል ብዛዕባ ኤርትራ ብዙሕ ክስታት ዝገበረሉ ጉዳይ ንዑ ክትምልስ ከላ እቲ ብዓብዩ ነቲ ክሬዲቢሊቲ ተኣማንነት ናይቲ መፅናዕታዊ ሓበሬታ ንሱ ዘቕርቦ ዘሎ ካበይ የምፅኦ ኣሎ መፅናዕቲ ዕቱብ ጠመተ ዘድልየ እዩ ኢሉ ኩሉ ድማ ኤርትራ ብዓቕማ ፅቡቕ ነገር ትገብሮ ዘላ እቶም ኣብ ኤርትራ ዘለዉ ዩናይትድ ኔሽንስ ጨናፍርናቱ ኩላቶም ንሳቶም ኤርትራ ትገብሮ ዘላ ብዓቕማ ትገብሮ ዘላ ፕሮግረስ ዶኩመንት ገይሮም ይሰዱልኩም ኣለዉ ስለዚ ኣብቲ ጉዳይ እቲ ኣይትግደሱን ኢኹም ዘለኹም ብፍላይ ድማ ኣብዚ ጉዳይ እዚ ሂማን ራይትስ ከመይ ገይሩ ዲፋይንድ ክኸውን ዘለዎ መሰል ናይ ደቂ ሰባት ክበሃል ከሎ እንታይ ክኸውን ዘለዎ መሰል እንታይ እዩ ትምህርቲ ምርካብ ሕክምና ምርካብ ካልኦት መሰረታዊ ቀረባት ምርካብ መሰል ዘይኮነ ንሱ ኸ ንዑ ክንገብር ብዓቕምና ንፀራ ኣለና እቲ መንግስቲ ኤርትራ ዘቕርቦ ዘሎ ኣርጊመንት ፅቡቕ እዩ ብርግፅ ግን ኣላታ ነጥቢቲ ተኣሲሮም ዘለዉ ንምንታይ ቤት ፍርዲ ዘይቀርቡ ስለምንታይ መንግስቲ ኤርትራ ነቶም ብፖለቲካ ዘገድዶም ናይ ፖለቲካ ኢሉ ናቶም መንገዲ ዘይገብረሎም ነቶም ኣብ ብሃይማኖት ዘለዉ ድማ ናቶም ቤት ፍርዲ ገለ ገይሩ ዘይቅበሎም ትብል ነጥቢያ ኩሉ ግዜ ንኤርትራ ፀገም ትፈጥረላ ምክንያቱ ሰብ ክትኣስር ትኽእል ኢኻ ኣብዪ ኣሕመድ ኣሽሓት ያሲሩ ዘሎ ግን ቤት ፍርዲ ብፅሕዮም እየ ይብል ብሽማዊ ቤት ፍርዲ ትገብሮ ስለዚ ቤት ፍርዲ ናትካ ሽማዊ ኣይብሉካ ናይ መብዛሕቲ ግዜ ናይ መብዛሕቲ ነገራት ከምኡ ስለ ዝኾነ ስለዚ ኤርትራ ንእሽተይ ምቅያራት ኣብኡ ምግባር እውን ነቲ ኩነታት እቲ ከተደቃቕሰሉ ትኽእል መድረክ ኣሎ እዩ ብፍላይ ኣብዚ ሕጂ ዝሓለፈ ዓመት ሪኢኹም ኢኹም ብዙሓት እሱራት ተፈቲሖም እዮም እዚ እውን ኣካል ናይቲ ምስ ዩኤን ዝግበር ዘሎ ነቲ ፀብፃብ ናይ ሂማን ራይትስ እውን እዚ እውን ኣብቲ ፀብፃብ ክኣቱ ክኽእላሎ ኤርትራ ነቲ ዘይምልከቶ ወይ እውን ትኽኢሉ ኤርትራ ኣሲራ ጥራይ እናተባሃለ ሽማ ዘበላሹ ዘሎ ንፖለቲካ ናይቲ ሃገር ዘይምልከቱ ሰባት ዘለዉ ከተውፅኣሉ ትኽእል መንገዲ እንተለውን ርግፀኛ እየ መንግስቲ ኤርትራ ነዚ ነገር እዚ ክገብሮ ከም ዝኽእልሲ ግምት ኣለና ቢካዝ 10 ግዜ ክንዳኻ ዘይኮን ብሽምካ ክውዕልሲ ከተፍቅደሉ የብልካን ዕድል ክትከፍተሉ የብልካን ስለዚ ንገለገለ ነገራት ፀፋፍዕካ ካብቲ መድረክ ካሊኻ ብሰላም ክትነብረሉ ትኽእል መንገዲ ናብ ምዕባለ ክትከደሉ ትኽእል መንገዲ ምፍጣር ኣዝዩ ኣገዳሲ እዩ ነታ ፅሕፍቲ ትማሊ ሪፖርት ገይረልኩም ነይረ ኤርትራ በቲ ኩነታት ነቲ ኩነታት ብዝልክዕ መንገዲ መልሲ ሂባ ከም ዘላ ኢና ንርኢ ዘለና እዚ ኮይኑ በቲ እዚ ሓደ ካብቲ ወረቐትና ዘበላሽወልና ዘሎ ጉዳይ ስለ ዝኾነ ኣይሆፕ ኤርትራ ነቲ ስፔሻል ራፖርተር ዝበሃል ስርሑ ከም ዘይቅፅል ክትገብሮ ክትፅዕር ክትክላሎ ትፅዕር እውን ኣላ ሓደ ካናዳዊ እንተዝኸውን እዚ ኣነ ሓሊፈ ዘለኹ ቀደም ኣብ ቦታ መቃብር ይመሃለዎ ነይሩ ንሱ ድሙ ሞይታቶ ኮይ ቴራፒ ዝግበረሉ ሪሊ ኣብ ቤት ትምህርቲ ኣዲኡ ኬክ ስለዚ የምፅአትሉ ኮይ ቴራፒ ዝግበረሉ I'm stressful ክንዝበል ንሕና ግን imagine through all these challenges ሓሊፍና we are successful ብዙሓት ዕውታት ኣለውና ኣብዚ ቅድሚት ኣለኹ ኣሰርናቶም ተኸቲለ ኣብዚ ዓወት ስለ ዝበፅሓኩ ደስ ይብለኒ ግን እዚና ንሕና ፕሊስ ንሕና እዚና ክሪኤቲቭ ማይንድ ኣለና ኢነርጀቲክ ኢና
سرحنا عند كمينينا أبز حلفة نشتى كفال نايزا فيديو أمسي لكم نيري دكتور عند مسكال كم زبحال حبريتا بتحن له كاب ترى سدتنيا خوينهم زموسو أبزوان زا بوغاندا عبي ريفرال هوسبيتال كفيتوم نسبة إرترا تراينت سدتنيا إرتران كاب إرترا لزمت انت رايدي كونسي نسب بوغاندا ون عبي أستواز أزقبر زلو ببيزنس كترو يخلي خالع له كل جن أب حبرة سب عبي إمباكت تقبر تخلي دكانات تقبر تخلي خبارات تقبر تخلي حتى بو يزون بيزنسيو دلات فترو يقلق قتل تخلي هوسبيتالات كتفتر كلا حاجن أب حبرة سب أزيا قد أسس الواز قبر بيت مرتات تخفت تخينكا هوسبيتالات تخفت تخينكا إيماجنات كان يقدني كغير عينات بيزنسات تخفتون وسانيو نتعبرة سب فاندمنتال كغير زغلاب إنه يقول نتمنجستون زحجز أبتنا منجستك أدامنتاتون تسرع تخينكا بحرشان أبنت إرترايم ساعة بحرشان 5 روحا بوغاندا سميع له أتمنجست دمان حرشان زيادة يدقوماز قبر معناته لم رئيس لزلوا إرترايم دما كحرصوتي حرشان زغوليم عدل تيب كايم they can take that advantage لذي دكتور عند مسكال أبز بوتازي أبوغاندا استقبريو بحزب أوغندا بزوج زي حماق نخن زارب كال فيديوهات مثلا نيرو I'm really sorry I'm very impressed but أبوغندا زولو community I hope هذا معلتي بأكلهم كرهبهم كبصحهم تصفي قبر كباتهم كنمهار بزخونة نبحك دس بالفيديو أب سيم ام جيز بالشانل اللاتكم قلت ساعات فرغان زنو حتى فيديو لا كل تجزي سميها اللغانة one of the best video كتكم سمعوها support قبروهم نالو مارستي بس صبغ سبيريت كنود سلازلوغي أب كلا رسكسار نرغب صبغنا تمنخو مزيادر في نايساهو قد فكم عندي رايح كسن عبي دم حفاري هلا رفي في دندود وبهزمو واذكروا اللي قال رامو العيتان كما حبرا بجنعان برد برا ايقو وهو يلالي